لومي بزعب حدا بزحت بلحت دق أنستيو زحوقو كنا خا أوشتن أزوز السقين مستر كن الزراريبنا بعد خن قرب من الدحريت تملس كن حسابا نسخن بلحت خن أبصرح خن وسيتاوين خن تسقمات نفتح كلا تعلكن كل سود ما بنفعت كني مسكرل كني جناخه ناتنا فقر هيوت كن تخلنا حدا زير دك النجري فطر سلمت عن كل تمال لن بلحت دك أنستيو وترو مستمر رمز اليوم سمعتها بسلست يبلهم ويدما قبو غازيه وخن أود هالطري استأساسرة بزح جزء إذن جرزي عدل وي باد لك مسلكني خون ويدما أنا يتسجم زلني الكل نرس خنتو أصحت خنا جناخ اتحقي خاوزر حقي إزي بسنة عمره ما قديم ما فانترها مع ريت توهل سوع لومي أبز فيديو زي سلم تايو يتبل حنات كن أبكن دزح جزكن نابزي يسمع مع كاركبات كم تورك أزجبركن بالزرزر كن رينا نسخات كن بلحت لخن شوعاتك أندس اللي نبنا وتقدمات كأون موزع اللي حكتات مفتحتاتن حزنا متينا لنا زي فيديو زي نمنت كن كتفلطا كابتي بترجع جام حمام البكتوات عن زي حق زكن نينق حت بعزوي حابركم تصنحوا نزي فيديو لايك بمجرد جمرو نزي مهارة channel حدش انتخنكم كأ سبسكرايب بمجرد أباس درابيتنا يخونوا كابتون شوعاتك أندس اللي نبنا وتقدمات قدامي مع الريتنا مخندليت قدامي نتبين بزحت بلحت دك أنستيو زقات من عبي فتناي نسر ما اتنسباتنا مقيار ويناي مقرام دليتي نسخن بلحت سلازوخن كن أبتمرت خن يخون أبسرح خن نزقات ما كنت أقامات ببلحت كنت فتحه لم يكن خن حال نجر أنت تبالشو كم يجر كم تعريت فلتأخن إذا ناي مفتح بروبلم سلفين كلت كن جنا نهب فقر خمس خلو ما فنتري خنكن تقام زلوا سمعتها وصلي زلوا ويد ما بهوت استبالشو ودي مصر خبكن اتبل حنات كن أزي سبزي انت حق زيخ يريز بالتصفى يهبكن نوعو خم حد بروجكت ويكتسر حلو زلكن عمان غيركم توصدوا نسخن حاكمو مماخرتو عديو مرحتن كنت قناة تصعرا يتزحزن قناب بزيارة هتحقزو من السعركن نسو زيارة انها تزقعكن نسخن دما انا لخم كنت خدا سلام انتين بلحت دقنستيو نزيز قبرا بمسرة سنة فلتات سرعة نرف نحادا سبكن حقزو ويكاب تقم كنوزو خلنا حنقولنا دوبومين زبهالنا حقو السمعت يفري إذن ما أنا تقامتي بزي كاي كنبرا يخلي نجزب السمعت سلاز فترة الكنيو نرأسخن كم جيجنا هات قطرات الجمرة أزيقنا نحاك فار زي كوناس ناي ميدلاي ديبندنت عدوتي مبار مفتحيو انتايو كبرت حتى حدا نقرك تفلت لكي ماس أمر تخي مع الري بروجكت يكونن قدامي كم تزلو تقبليو حدا ودك تفكر خلخي نتلوم زلو من نتنبر نتصبح خون سب أي تفكري نوعنا مغير زخون حيلخي نرأسخن مهنات تتغمرلو كالاي حلف نتكي على ليو نسخن حلف نتكن زلكن نجزا رسخن ترايو نسخ يرزخل بعلو خوصن كل ترايو سالساي بقعت مفتاش أبكن خمي جيرخ غيرو إخل يلكن تحاسبه إزي سبزي مستي أنا زلن النهاية تراي يخيديو يلكن حتى كالاي كمت أن العالم مرداء ومخنيات مفتر كالاي تقام كمت أن العالم مرداء ويدما نخلو بديلو مخنيات مفتريو نسخن بلحت سلازخون كن سبا سلمن تاكم وهم زي قورو نايم مرداء عبي عمل لكن قناخ إزس أقازي أفقري ما فانترا يخونكن نعبنات حدا ودي بزي كبرين تتزاربكن ويسمعت كنتو بدي وو أبكن دينات التكبار طريقة من البات أفسرحتو ترسلو زخونيو ويدما آمنو سنوتو بزح سلستبدليو نابلكن نبادو لتشفنالو نسخن نعو كمتن لعلى تردالو نسخن نعخن تردالكن هيكونا زيد ما سمعتها ومزمزا قطق على عيد بركن إتما افتحي تكبار الزارب سمعت كن حلو في تاريخ كن مرداء تبغيو قناخ ناتلومي قبل اللي خنزف تصمزلو تكبار تراي رأيها رديت understanding مالت نبادل فقاد مهب مالت يكونا قادة بيهاللخن حدا سب كردو اللو زخل كساس سمعت كن زيتن كفتراي سالساي بينك إلى إز بالإمنات سالساي ناتوي بعليك إلى إيه ويزخونا سبع يدلينيو زبل جلدل من ناتيو بل حتى دك نستيو مبزحت يجي كلنا قرب علن كجبراس لزلمدا دخم قلنا السبعة مرأي فرحة زيد ما حلفنا نخصونه يجورم نسخن كلنا قر أنا يفلت أنا كجور اختب لا خلخن وتم حلفنا زي سمعون ويد ما دقفكه زي دولي ودت نابخن يسحبوا سلم انتاي مخنياتو نسخن كلنا قر سلت تشفنا لهم
ንሱ ምንም ፃዕሪ ክገብር ኣይደልን እዩ እዚ ድማ ንዓኽን ዘድክም ንዑ ድማ ዝያዳ ትኺት ዝፈጥረሉ ርክብ ይፍጠር መፍትሒኡ ከዓ ብመጀመርያ ደገፍ ምሕታት ተማሃራ ንፍዕቲ ምዃን ማለት ኩሉ ነገር በይን ክትገብሩ ማለት ኣይኮነን መፃመዲ ክሕግዘኪ ፍቀድሉ ካልኣይ ቦታ ሃብዮ ንስኽን ንኩሉ ነገር እንተተቋፃፂርኩኖ ንሱ ዝሰርሐሉ ቦታ ይብሉን ሓላፍነት ክካፈል ዕድል ሃብዮ ድኻም ኣይኮነን ንሓቀኛ ርክብ መገዲ ምኽፋት እዩ መፃመዲ ክሕግዘኪ ፍቀድሉ እቲ ርክብ ክልተ ሰብ ከም ዘድልዮ ኣይትረስዒ رابعي መንነትክን ምስ ፈትሐት ፀገማት ምትእስሳር እዚ ነጥብ እዚ ርእሲ ክብረትክን ምስቲ ንሰባት እትህቦ ሓገዝ ወይ እተምፅኦ ፍታሕ ጥራይ ከተተኣሳስሮ ከለኽን እዩ ንስኽን በላሕት ስለ ዝኾንክን ሰባት ንፍዕቲ ደጋፊት ወይ ፈትሐት ፀገም ኢሎም ክምስክሩልክን ትደልያ እዚ ድማ ካብ መጠን ንላዕሊ ንሰባት ክትሕግዛን ክትፅግናን ክትብላ ከለኽን መንነትክን ኣብኡ ከም ዝጥሕል ይገብሮ ንስኽን ብባህርኽን መፍትሒ ስለ ዝኾንክን ኣብ ሂወትክን ፀገም ክትረኽባ ከለኽን እዩ ዓቕምኽን ዝውጠን እቲ ዝሕዝን ግን ነቲ ዝተዋህበክን እዚ ኣብ ፍቕሪ ክትጥቀማሉ ከለኽን እዩ ሓደ ፀገም ዘለዎ ወዲ ክትረኽባ ከለኽን ከም ሓደ ዓብይ ፕሮጀክት ጌርክን ትወስድኦ ንዕዑ ክትቅይርኦ ክትዕርዮ ወይ ክትዓውትኦ ክትፅዕራ ከለኽን ሓቀኛ ትርጉም ዘለዎ ስራሕ ትሰርሓ ዘለኽን ኮይኑ ይስማዓክን ንምንታይ እዩ ዝኸውን እቲ ሓቂ ግና ፍቕሪ ማለት ፕሮጀክት ኣይኮነን ንስኽን ንዕዑ ክትቅይራ ክትቃላሳ ከለኽን ንርእስኽን ትርስዓ መንነትክን ኣብኡ ከም ዝጥሕል ይገብሮ ንስኽን ብባህርኽን መፍትሒ ስለ ዝኾንክን ኣብ ሂወትክን ፀገም ክትረኽባ ከለኽን ንሱ ድማ ኣብ ክንዲ መፃመድኺ ተማሃራይኪ ወይ ሕሙምኪ ይኸውን እዚ ዝኸውን ዘሎ ድማ በዘይቲ ንሰባት እትህቦ ደገፍን ንርእስኽን ከም እኹል ጌርክን ስለዘይትርአያ እዩ ሓገዝ እንተዘይገረ መን ይፈትወኒ ወይስ እንታይ ጠቕመይ ዝብል ስውር ፍርሒ ክህልወክን ይኽእል እቲ መፍትሒ ግን ብመጀመርታ መንነትክን ፍለጣ ንስኽን ካብቲ ንሰብ እትህቦ ደገፍ ንላዕሊ ኢኽን በዘይ ዋላ ሓንቲ ምፅጋን እውን ክትፈቀራ ዝግበአክን ክቡራት ምዃንክን እመና ካልኣይ መፃመድኽ እምበር ፕሮጀክት ኣይትምረፂ ንስኽን መፃመድኽን ክትመርፃ ከለኽን ኣቐዲሙ ዝተደለዮ ብስለት ዘለዎ ሰብ ምረፃ እምበር ክትሃንፅኦ ክትዕርዮ ጥራይ ኣካል ኣይትምረፃ ምክንያቱ ንስኽን ሰበይቱ እምበር ኣዲኡ ወይ ሳይኮሎጂስት ናቱ ክትኮና ኣይግበአክንን ሓምሻይ ኩሉ ነገር ናይ ምቁፃር ድሌት እዚ ነጥብ እዚ ኩሉ ነገር ኣብ ትሕቲ ቁፅፅር ክኸውን ዘለክን ድሌት እዩ ንስኽን በላሕት ስለ ዝኾንክን ነገራት ብኸመይ ክኸሩ ከም ዘለዎም ንፁር ራእይ ኣለክን እዚ ኣብ ስራሕኽን ውፅኢታዊ ገብረክን እዩ ግና ኸ ኣብ ፍቕሪ ዓብይ ፀገም ይፈጥር ስለምንታይ ምክንያቱ ኩሉ ነገር ክትቆፃፀሮ ስለትደልያ ምስቶም ዝተዳለወሎም ጥራይ ክኸዱ ዝደልዩ ውሳነ ክወስኑ ዘይኽእሉ ወይ ድማ ሓላፍነት ክወስዱ ዘይደልዩ ኣወዳት ክትተኣሳሰራ ትኽእላ ንስኽን ክትመርሓ ክትውስና ክትቆፃፀራ ከለኽን ውሕስነት ዘለክን ኮይኑ ይስማዓክን ግና ኸ እዚ ርክብ እዚ ሓቀኛ ርክብ መፃምርቲ ዘይኮነስ ንስኽን መራሕቲ ንሱ ድማ ተኸታሊ ዝኾነሉ ዘይሚዛናዊ ርክብ ዝኸውን ንምንታይ እዩ ዝኸውን እዚ ናይ ምቁፃር ድሌትክን መብዛሕትኡ ግዜ ካብ ፍርሒ ዝምንጨው ንሱ እንተገይርዎ ክባላሾ እዩ ወይ ንሱ ኩስን እንተገዲፈዮ ነገራት ካብ ኢደይ ክወፅኦም ዝብል ስጋት ስለ ዘለክን እዩ እቲ ሓቂ ግን ሓቀኛ ፍቕሪ ኣብ እምነት እምበር ኣብ ቁፅፅር ኣይስረትን እቲ ናይ መጀመርያ መፍትሒ እምነት ማዕብላ ነገራት ካብቲ ንስኽን ዝሓሰብክን ወፃኢ ብኻሊእ መገዲ ክኸሩ ከም ዝኽእሉ ተቐበላ መፃመድኽን ባዕሉ ክጋገን ካብ ገይጉኡ ክምሃረን ዕድል ሃብኦ ካልኣይ ክእለት ምሕኻር ኩሉ ነገር ክትቆፃፀሮ ምስ ትፅዕራ ንርእስኽን ብውጥረት እትቐትላ ዘለኽን ሓላፍነት ክካፈል ፍቐዳሉ እዚ ድማ ነቲ ርክብ ሚዛን ክህልዎ ይገብር ሻርሻይ ንኩሉ ሰብ ንምሕጓስ ምፅዓር እዚ ነጥቢ ንኩሉ ሰብ ንምሕጓስ ዝግበር ላዕልን ታሕትን እዩ ንስኽን በላሕት ስለ ዝኾንክን ሰባት ብዛዕባኽን ዘለዎ መረኣያ ብጣዕሚ የገድሰክን እዩ ኩሉ ሰብ ክብረት ለዋህ ከምኡ ድማ ንኩሉ ትኽእል ገይሩ ክርኤክን ትፅዕራ እዚ ድማ ኣብ ፍቕሪ ክትመፃ ከለኽን ናይ መፃምርትኽን ድሌትን ስምዒትን ካብ ናይ ባዕልኽን ድሌት ቀዳምነት ክትስርዓሉ ትግደዳ ንስኽን ንዑ ንምሕጋዝ ንሱ ዝደልዮ ንምግባር ወይ ድማ እትርክብ ሰላማዊ ኮይኑ ንኽቕፅል ክትብላ ስምዒትክን ትሓብኣ ቃንዛኽን ትውጠራ ኣነ ፀገም ኣይፈጥርን ወይ ንኩሉ ነገር ባዕለይ ክፈትሖ እየ ክትብላ ከለኽን እቲ ሰብ ንዓኽን ከም ሰብ ዘይኮነስ ከም ናይ ስምዒት መፅለሊ ክጥቀመልክን ይጅምር እዚ ድማ ንዓኽን ውሽጥኽን ባዶ ከም ዝተርፍ ይገብሮ ንምንታይ እዩ ዝኸውን ዘሎ
እዚ ዝኸውን ዘሎ ካብቲ ድሌትክን እንተተዛሪበ ሰባት ይርሕቑን ይኾኑ ወይ ጥራይ በይነይ ከይተርፍ ዝብል ስውር ፍርሒ እዩ። በላሕቲ ስለ ዝኾንኩን ኩሉ ነገር ክትፈትሖ ከም ትኽእላ ስለተኣምና ንናይ ባዕልኽን ድሌት ምስዋእ ከም ንፍዓት ጌርክን ትወስዶ። ግና ኸ ሓቀኛ ርክብ ኣብ ክልቲኦም ምስምዕማዕ እምበር ኣብ ሓደ ወገን ጥራይ ዝግበር መስዋዕት ኣይኮነን። እቲ መፍትሒ ቀዳማይ ኣይፋል ምባል ተምሃራ። ንኹሉ ሰብ ከተሐጉሳ ኣይትኽእላንኽን። ሓደ ግዜ ኣይፋል ምባል ንርእስኽን ዘለክን ክብሪ ዘርኢ እዩ። ካልኣይ ድሌትክን ግለጻ። መጻምርትኽን ንስኽን እንታይ ከም ዘለይክን ክፈልጥ ግደፋሉ። ድሌትክን ምግላጽ ብልሕልነት እምበር ድኽመት ኣይኮነን። ሻውዓይ ኣብ ክንዲ ነቲ ሓቂ ነቲ ተኽእሎ ምፍቃር። እዚ ነጥቢ ናይ መወዳእታ ምናልባት ዝኸበደ ነጥቢ እዩ። ሓደ ሰብ ሕጂ ንዘለዎ መንነት ዘይኮነስ ናይ መጻእ ክኸውን ዝኽእል ተኽእሎ ወይ ፖተንሻል ምፍቃር እዩ። ንስኽን በላሕቲ ስለ ዝኾንክን ረኣይ ኣለክን። ሓደ ሰብ ዘለዎ ተውህቦን ዓቕምን ቀልጢፍክን ናይ ምርኣይ ክእለት ኣለክን። እዚ ጸጋ እዚ ኣብ ፍቕሪ ክትጥቀማሉ ከለኽን ግን መፈንጥር ኣይኮነክን። ሓደ ሰብ ብዙሕ ድኽመታት እናሃለዎ ንስኽን ግን እንተደኣ ሓጊዘዮ እኮ ከምዚ ክኸውን ይኽእል እዩ ወይ ፍቕሪ እንተሂበዮ እኮ ክቕየር ይኽእል እዩ ኢልክን ተሓስባ። ብሓፂሩ ንስኻትክን ነቲ ኣእምሮኽን ዝሰኣለክን ጽቡቕ ስእሊ ናትኡ ክንተፍቅራ ዘለኽን እምበር ነቲ ሕጂ ቅድሚኹም ዘሎ ሓላፍነት ዘይወስድ ቃንዛ ዝህበኩም ዘሎ ሰብ ኣይኮንክንን። ንምንታይ እዚ ዝኸውን? እዚ ዝኸውን ዘሎ ንስኽን ንኹሉ ነገር ምጽጋን ስለ እትፈትዎ እዩ። ሓደ ቀዲሙ ዝተደውሎ ብሱል ሰብ ክትረኽባ ከለኽን ዝስራሓሉ ፕሮጀክት ስለ ዘይብልክን ህዱእ ክትብላ ኣይትኽእላን። ግና ኸ ተኽእሎ ወይ ፖተንሻል ማለት ናይ ገና ዘይተጨበጠ ሓሳብ እዩ። ሓደ ሰብ ክቕየር ዝኽእል ባዕሉ ክወስን ከሎ ጥራይ። መፍትሒኡ ከዓ ቀዳማይ ነቲ ህሉ ሓቂ እመና። ሓደ ሰብ ሎሚ ንዓኽን ዝሕዘክን ዘሎ ኣግባብ እቲ ሓቀኛ መንነት እዩ። ኣብቲ ክኸውን ይኽእል እዩ ዝብል ትምኒትክን ተመርኪስክን ህይወትክን ኣይተጥፍኣ። ካልኣይ ዝምጥነክን ሰብ ምረፃ። ንስኽን ኣቐዲሙ ንፍዓት በላሕትንኽን ስለዚ ዝምጥነክን ቀዲሙ በፂሑ ዘሎ ስምዒታዊ ብስለት ዘለዎ መጻምርት እምበር ክትሃንፅኦ እትፅዕራ ጥራ ኣካል ኣይትድለያ። ክብርቲ ሓተይ እዚ ኩሉ ዝበልናዮ ነጥብታት ንዓኽን ምውቃስ ዘይኮነስ ነቲ ዘለኪ ዓብዪ ዓቕምን ብልሕን ብትኽክለኛ መንገዲ ንኽትጥቀመሉ ንምሕጋዝ እዩ። በላሕን ንፍዕትን ምዃንኪ ጸጋ እዩ። ግና ኸ እዚ ጸጋ እዚ ንዓኽ ዝምጥን ዝኽብርን ዝድግፍን ርክብ ንኽትሃንጽ ክሕግዘክ እምበር ጾር ናይ ካልኦት ሰባት ንኽትሽከሚ መንገዲ ክኸውን የብሉን። ዘክሪ ሓቀኛ ፍቕሪ ማለት ንሓደ ሰብ ምጽጋን ዘይኮነስ ምስቲ ንዓኽ ዝምጥን ብስለት ዘለዎ ሰብ ብሓባር ምዕባይ ማለት እዩ። ዋላ ሓንቲ ነገር ክትውስኺ ወይ ክትቅይር ከይደለኺ ክትፍቀር ይግባእክ እዩ። እዚ ቪድዮ እዚ ጠቓሚ ኮይኑ እንተረኺብክዮ ነተን ከማኸ ዘለዋ በላሕቲ ዕርኽትኺ ኣካፍልየን። ኣብ ኮመንት ከዓ ካብዞም 7 ነጥብታት ንዓኽ ዝያዳ ዝተንከፈከ ኣየና እዩ ኣካፍለና። ብምክታልኩም የቐኒልና። ኣብ ዝቕፅል ቪድዮ ክሳብ ንራኸብ ሰላም ኩኑ፣ ጠጥዑሙ ንኹሉ ሰብ ዓለም። ቻው ቻው።